ሬድዮ ብርሃን፣ ሬድዮ ብርሃን፣ ሬድዮ ብርሃን ብኢንተርኔት ዝመሓላለፍ ነጻ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ። ኣሮን ኣይበለን ኢሉ እውን ኣይፈልጥን። ነቲ ዝለኣኸኒ እመኑ፣ ንኣይ ትእመኑ እናበለ እዩ ዘሎ። እንድሕር ደልዮም፣ እቶም ደለይቲ ንትንትነሎም፣ እንድሕር ደልዮም ምስ ምዕራፉ ምስ ቁጽሩ ግዲ የለን። ኦኬ። ኣቶ መሓመድ ኑር፣ የሱስ ንመን እዩ ተላኢኹ ነይሩ? ንዓለም ሙሉእ ድዩ ከምዚ ሕጂ ዝስበኽ ዘሎ? ንሕና ብተለምዶ ጴንጤ ንብሎም ወካልኦት ዘለዉ ኩሎም ከም ንዓለም ዝመጸ ነቢ ወይ ድማ ኣምላኽ ኢሎም ተቐቢሎም እዮም። ግን ንዓለም ዝብል መርገጽ ኣለዎም። መጽሓፍ ቅዱስ ከኒ የሱስ ናበይ ተላኢኹ እዩ ዝብል? ብራቮ፣ ጽቡቕ ጥያቄ እዩ እዚ። ብጣዕሚ፣ ብጣዕሚ። እንዲያውም ይገርመኩም፣ ሓንቲ ሰበይቲ ጓለይ ሓይማትኒ ኣድሕነለይ ኢላ ተኸቲላቶ። ኣጠርሚሙ ንሱ ግን ዕዝር ኢሉ ክነግራ ኣይደለየን። እቲ ምሽጥር እቲ ክወጽእ ኣይደለየን። ኢየሱስ ንምንታይ? ሰብ እዩ። ሰብ ስለ ዝኾነ እቶም ሃዋርያት ግን ኮርዮም። ንዓ ጠጠው በል፣ ጓለይ ሓይማት ናይ ካሊእ ትውልዲ እያ ነይራ። ኣብቲ ናይ እስራኤል ናብ ሸውዓተ ትውልድታት ዘርእታት ነይሮም ይብሎም። ኣነ ብዘይ ንእስራኤል ህዝቢ፣ ንኣቶም ነቶም እስራኤል ግን ንኹሎም ኣይኮነን። ንመን እዩ? ነቶም ዝጠፍኡ። ነቶም እስራኤል፣ ንሳቶም ግን ናብ ኩሎም ኣይኮነን። ነቶም ዝጠፍኡ፣ ናብቶም ዝጠፋእኩ እየ ዝተልኣኩ እምበርን፣ ንሳ ናይ ካሊእ ጎሳ እያ ነይራ። ካብኣቶም ጎሳ ውጭ ዝኾነት። ንኣኣ ኣይተልኣኩን፣ መልእኽቲ የብለይን ኢሉ መሊሱላ። ኣነ ናብ እስራኤል እየ እዩ ዝበለ። እምበር ንምድሪ፣ ንምሳሌ ንኺድ፣ ሙሳ ህግ እንክህብ እንተሎ ንዓለም እዩ፣ ገደብ ኣይገበረን። ረሱል ሰለላሁ ዐለይሂ ወሰለም ዓለምን ብምሉኡ ተባጺሑ፣ ሰሓባዎች ኣብ ዓለም በጺሖም ኣምሂሮም እዮም። ንሶም ግን ንዛ ከምዚኣ ዝበለት ዓዲ ይበሉን። እንዲያም ኣብዚ ክሳዕ መሕብኢኡ እቶም ሰሓባታት ሽዑ ክሳዕ ንኢትዮጵያ ከይዱ ጽንሑ፣ ሰላም ክሳዕ ዝኾነ ዝበልዎም ኣለዉ። ኣብዚ ግልጺ እዩ። ነቶም ሰሓባ ክብትንዎም እንተለዉ፣ መጀመርያ ንኢትዮጵያ ንምምጽኦም ንሕና በዚ ንሕጎስ፣ በዚ ንድሰት። ኦኬ። ኣቶ መሓመድ ኑር፣ የሱስ ናብ ደቂ እስራኤል ጥራሕ እዩ ተላኢኹ ነይሩ። ኣብ ካልእ ዓንቀጽ ናይ መጽሓፍ ቅዱስ ጳውሎስ እንታይ ይብል? ንዓለም ህዝቢ፣ ንዓለም ኪዱ ደቀ መዛሙርቲ ግበሩ ኢሎምና እዩ፣ ኢሉና እዩ ጳውሎስ ኢሎም ሕጂ ጴንጤ ዘምህሩ ኣለዉ። ናይ ጳውሎስ ትምህርቲ ምስቲ ናይ የሱስ ኣይጋራጮን? የሱስ ናብ ደቂ እስራኤል መጽአ ጥራሕ እናበለ፣ ጳውሎስ ግን ኪዱ፣ ንዓለም ኪዱ ሃዋርያት ግበርዎ ዝብል ክጋራጮ ኣይክእልን እንደዚ? ኣብዚ ጳውሎስ ንዓለም ኪዱ፣ ሓደ መምህር የምህረካ፣ እታ ዘምሃረካ ኢኻ ትመሃር። እንድሕሪ ዮሃንስ መምህሮም ነይሩ፣ ንሳቶም ናይ ረዳታት ኮይኑ፣ ንሱ ኸኣ ንኢየሩሳሌም ጥራይ እየ ተልኣኩም ክብል፣ ነታ ኢየሩሳሌም ደኣ የምህሩ እምበርን፣ ንኻሊእ ጳውሎስ ኣዛዚ ኣይኮነን፣ ገባሪ እውን ኣይኮነን፣ ኣይሰርሕ እውን ኣይኽእልን። ኣነ ሂዚ ንበልካ፣ ሎሚ ሰብ ኢትዮጵያ እቲ ርስትታት ተሓዲጉ ናይ መንግስቲ ኮይኑ ኣሎ። ናይ ኣቦይ ርስቲ ገዲፈ ናይ ካሊእ ርስቲ ክሓርስ እንታይ እዩ ክበሃል? ወንጀለኛ። ወንጀለኛ ተቢለ ተኸሲሰ እሰር። ዘይ ናይ ኣቦይ መሬት ሓሪሰያ። ስለዚ ንሕና ንየሱስ ኢና ንቕበል ማለት እዩ። ወይ እዚ ህዝቢ ሕጂ ዘሎ ክርስትያን ንየሱስ ክቕበል ኣለዎ። ምኽንያቱ ካብ ጳውሎስ የሱስ ይበልጽ። የሱስ ነቢይ ስለ ዝነበረ። እዚ ነቢይ እዚ ኸኣ እንታይ ይብል ኣሎ? ናብ ደቂ እስራኤል ጥራሕ እዩ ተላኢኸ ይብል ኣሎ። ስለዚ ናይ የሱስ እንድሕር ተቐቢሎም ነጻ ኮኑ ማለት እዩ፣ ካብ ናይ ካልእ ዝቕበሉ። ካልእ እንታይ እዩ ኣብ ህዝቢ ዝሰምዖ ነገራት ኣሎ ብዛዕባ ምስጢረ ካህናት ዝበሃል። እዚ ምስጢረ ካህናት እንታይ እዩ? ንስኻ ዝነበርካዮ ጉዳይ ስለ ዝኾነ ተንቲንካ ክትነግረና ትኽእል። እንታይ እዩ ምስጢረ ካህናት ዝበሃል? ወይ ምስጢር ኣሎ ድዩ? ንሰብ ዘይግለጸሉ ድዩ? ወላ ነቶም ካህናት ጥራሕ? እቲ ህዝቢ ዘይፈልጦ ጉዳያት ኣሎ ድዩ? ሕራይ። ሒዚ ናብዛ መጽሓፍ ቅዱስ ምእታወ እየ። ሒዚ ኣብ ቃልና ኢና ንዘራረብ ዘለና። ኢሳይያስ 66 ተመልከት። እሺ። ኢሳይያስ። ኣብዚ እኒሄካ። እሺ፣ እታ ጥያቐ ኸዓ እስኪ ዘርግሐለይ። እታ ጥያቐ ኸዓ እንታይ ዝበልካኒ? ምስጢረ ካህናት ዝበሃል ኣሎ። ሰብ ምስጢረ ካህናት ክበሃል ይሰምዕ። ምስጢር ዝኾኑ ነገራት ቤተ ክርስቲያን ጥራሕ ዝፈልጥዎም። ሕራይ፣ እሺ። እሺ። ምስጢረ ካህናት እንታይ እዩ ኢልካኒ? ምስጢረ ካህናት፣ ምስጢረ ቁርባን፣ ምስጢረ ስላሴ፣ ምስጢረ ካህናት ዝብል ኣሎ። ኣላህ ስብሓነሁ ወተዓላ ምስጢር እቶም ካህናት ምሳና ገይሩ እዩ። ምስጢር ግን ምስ ካሊእ የለን ማለት እዩ። ኣላህ ንዝፈጠሮ ፍጥረታት ከዓ ኩሉ ንኩሉ ደኣ ንኣምን ብኣሃዱ ኣምላክ እግዚኣብሔር ኣብ ኣሃዜ ኩሉ ኢልኩም እመኑ ደኣ እዩ ዝበለ እምበር ምስጢር ንሓደ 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 ይበለ። ንምሳሌ እዚኣ ከም ከደካ ታቦት ዝብልዋ ኣላ። እዚኣ እያ፣ እዛ ዕንጨይቲ እዚኣ። ካሊእ የብላ፣ ካሊእ የብላ። ምስጢር ከዓ ካብዚ ዝዓቢ ምስጢር የለን። ግልፂ ገይሩ እቲ ሰብ፣ እቲ ህዝቢ ዝሪኦ እንተዝነብር ነይሩ ኣይምቐረበን ነይሩ። ዕንጨይቲ ምዃኑ ክፈልጦ እዩ። ዕንጨይቲ ምዃኑ እንድሕር ፈሊጡ ክርሕቕ እዩ። መሊሱ ከዓ ንብረት ከዓ ይኣምኑ መሊሶም። ወርቂ ግን ይኹን ኣልማዝ ግን ይኹን ሰብ ዝስብስቦ ዘሎ እዩ ካብ ሓመድ ካብ ኣፈር። ንብረት ከዓ እዚኣ ብረት ሒዙ እዚኣ ስገድዋ እንተ ትብሎም ኣይሰግዱላ። መሬት እና ሰማይ ይሞቱ ደኣ እምበር ኣይሰግዱላ። ኣይሰግዱላ። ካልኣይ ተምፂእኻ ከ ከምዚኣ እንተጌርካያ ንሳ እያ ባዕላ እታ ብረት። ከምዚኣ እንተጌርካያ እታ ብረት ግን ባዕላ እያ። ወይ ወርቂ እውን ትኾን እታ ወርቂ፣ እታ ቁራጭ ጉማድ ወርቂ ባዕላ እያ። ወርቅን ሰብን መን ይበልፅ በለ? ሰብ ይብሉኻ። ቀለምን ሰብ መን ይበልፅ በሎም? ሰብ ይብሉኻ። እዋ፣ እንታይ ደኣ ናብቲ ዕንጨይቲ ናብቲ ብረት ሰግዱ እትበልካዮም ከዓ ሽዑ ፈጠጥ ኢልካ ምቕራዕ እዩ። ሕዚ ብድሕሪኡ ናበይ ይኸዱ? እዚ ምስ ኣመንካ፣ እዚ ምስ ኣመንካ ቁረቡ ቁርባን ዝበሃል ኣሎ። እ? ንምሳሌ ስለዚኣት እውን ኣብ ኢሳያስ ብብዝሓት ኣለና ብገፊሑ። ስለዚ እንዲ፣ ነዚ ኩለይ እዚ እቲ ምስጢረ ካህናት፣ ምስጢረ ቁርባን፣ ምስጢረ ስላሴ ከምዚኣት እዩ ኩሉ። ነናሓደ ሓዲአን ሓንቲ ዘይተጻሕፈት የላን። ንምሳሌ ንግዚኡ ሂዚ ንግዚኡ ኣጋጣሚ ተረኺብና እምበር ከፍ ኢልና ሰሙን እንተነንብቦ ናይ ኣደም ህዝቢ ምገረሙ ወይ እቲ መጽሓፍ ቅዱስ የንብቦ። ቁርኣን ኣይኮናን ነንብብ ዘለና፣ ሓዲስ ኣይኮናን ነንብብ ዘለና፣ መጽሓፍ ቅዱስ ኢና። እዚኣ እያ እዛ መጽሓፍ ቅዱስ ሒዝና ኢና ነንብባ ዘለና። እቲ ህዝቢ ኸ ናይ ኣደም ህዝቢ ተምሂሩ እዩ፣ እተምሃረ እዩ ብሂዚ ከመኽነ ይኽእልን። እታ ዕትሮ ሰራሒ ዝበልናያ ናብቲ ዝሰርሐቶ እንድሕሪ ሰጊዳ፣ ዕንጨይቲ ዝቆርጽ ናብቲ ዝቆርጾ እንድሕሪ ሰጊዱ፣ ኣደም ከዓ ብምሉእ ንዑ ስገድሉ። ኣብርሃምና ብኡ ታራ ተጻልኡ ከኣን በዛ ስራሕ እዚኣ እዮም። ታራ እናቆረጸ እዚኣት እናሰርሐ ስገድ ይብል ነይሩ። ሂዚ ግን ኣብ ዓለም እዚ ስራሕ እዚ ኣይጠፍአን። ናይ ኣብርሃም ህዝብን ናይ ታራ ህዝብን እንተዝምደብ ናይ ታራ ህዝቢ ይገልጽ። ብኣፎም ናይ ኣብርሃም ይበልጹ፣ ደቂ ኣብርሃም ኢና እዮም ዝብሉ፣ ስርሑ ግን ኣይሰርሑን። ድሓር እንታይ ይብሎም እዚ ከኣ? ብኣፎም ይኣመኑኒ ወበልቦም ይክሕዱኒ። ኣብ ኣፎም እግዚኣብሔር፣ እግዚኣብሔር፣ እግዚኣብሔር ይብሉ፣ ኣብ ቀልቦም ግን የለኹን ካዲዖምኒ እዮም እዩ ዝብለና ዘሎ። ስለዚ ወዲ ሰብ ይመለስ፣ ይመለስ፣ ይመለስ ኢና ንብል ዘለና። እቲ ዝምለስ ናይ ምንታይ እዩ? ጎነ ኣይኮነን ከምዚ ኢሉ ዝምለስ። ቀልቡ፣ እታ ናይ ውሽጢ ቀልቡ፣ እቲ ጽሑፍ፣ ልብ ወለድ ፈጣሪ ንፍጠር ኣይበልናን ንሕና ሎሚ። ነንብብ ኢና። ናይ እንታይ? ናይቶም ኣንብያታት ነንብብ። ዒሳ ፈጣሪ ምዃኑን ፈጣሪ ዘይምዃኑን ነንብቦ። ሽሕ ቃላት ኣሎ፣ ናብ ዝለኣኸኒ እመኑ፣ ናባይ ከይትኣምኑ እናበለ ዝዛረበና ዘሎ። ኣብ ብዙሓት ቃል እዩ ዘሎ እዚ። ተጠንቀቑ ንኣይ ከይትኣምኑ፣ ነቲ ዝለኣኸኒ እመኑ እዩ ዝብለና ዘሎ። እሞ ወዲ ሰብ ሓደራኻ፣ ሓደራኻ፣ ሓደራኻ ፈጣሪኻ ፍለጥ። ዓዛብ ሕማቕ እያ ኢና ንብል ዘለና ንሕና። የቐንየልና ኣቶ መሓመድ ኑር። መጽሓፍ ቅዱስ ብዛዕባ ብዙሓት ነቢያት ታሪኽ ናቶም ገሊጹ ኣሎ። ካብቶም ነቢያት ከኣ ንዝተወሰኑ ነቢያት ዝምውና ተግባራት ከም ዝፈጸሙ ተጻሒፉ ኣሎ ኣብ መጽሓፍ ቅዱስ። ንኣብነት ናይ ሎጥ ሓደ ካብቲ ዘዘራርብ ናይ መጽሓፍ ቅዱስ ጉዳይ እዩ። ንነቢ ሎጥ ምስ ክልተ ደቁ ዓባይን ንእሽተይን ምስ ክልቲኤን ተራኺቡ፣ ክልተ ኣውዳት ወሊደን ንሰን፣ እታ ሓንቲ ወዲ ወሊዳ፣ እታ ሓንቲ ኸኣ ወዲ ወሊዳ። እዚ ዓይነት ታሪኽ ኣብ መጽሓፍ ቅዱስ ስለምንታይ እዩ ተጻሒፉ? ብእውነቱ መጽሓፍ ቅዱስ እናበሉና እዮም። ኣብዚኣቶም ክመጽእ እንተሎ ግን መጽሓፍ ቅዱስ ክንብል ተለና ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ማለት እዩ። እንታይ ማለት እዩ እዚ? ንጹህ ሓንቲ ኣበሳ ዘይብሉ እግዚኣብሔር ማለት እዩ። እዚ መጽሓፍ ቅዱስ እቲ እግዚኣብሔር ባዕሉ ኣብዚኣትን ክረክብ ከኣ ሰብ በገዛ ባዕሉ እናሰርሐ፣ በገዛ ባዕሉ እናጸሓፈ፣ ይገርመኩም፣ በተለይ እንድሕሪ ኣብዚ ናይ ኢትዮጵያ ህዝቢ እና ናብ እነ ኤርትርያ፣ ኣብ እነ ኢትዮጵያ እንድሕሪ ኸይድና እቲ እንፈልጦ ዓዲ ማለት እየ። ኣንኳን ጓሉ ኸእቱ፣ ኣንኳን ጓሉ ኸእቱ ሸውዓተ ትውልዲ በዚ ህዝቢ እናቆጸረ እዩ። እንታይ እዩ ዝብል ሽዑ? ሓደ ወገን ናይ ነቢላህ ሎጥ ወይ ናይ ሎጥ ቃውመት ተደምሲሶም ንሱ ወፂኡ ዘርእና ክጠፍእ እዩ፣ ዘርእና ከይጠፍእስ ኢለን ኣስኪረንኦ ይብል። ሓደ ወገን ነቢይ እዩ፣ ሎጥ ነቢይ እዩ። ነቢይ ኣይሰክርን፣ ነቢይ ኣይሰትን፣ ነቢይ መስተ ኣየሰሓሕቶን። ነቢይ ንሱ ኸዓ በቲ ግዘቱይ እንድዕቲ ድቃስ እውን ኣይረኽቦን ዝነብር። ንምንታይ? ዓዲ ተደምሲሱ እንተሎ፣ ሓውን ክላዕሊ ሓውን ክታሕቲ መፂኡ ዓዲ ቀሊጡ ስኢ ንሱ ናብ ዘይኮነ ዝሙት ኣትዩ። ንምንታይ ኢለን እየን እዩ ዝብል ኣብቲ መጽሓፍ ቅዱስ፣ ዘርኢ ከይንበርስ ኢለን ኣቕርየን። ሕራይ፣ እዘን ኣንስቲ እዚአን ዘን ደቁ፣ ዘን ክልተ ደቁ ተራኺበንኦ ይብል፣ ኣወዳት ወሊደን ኣጋጣሚ ክልቲአን። መሊሱ ኸዓ እገለን እገለን ወሊዱ ኢሉ ኸዓ ኣብኡ ይቆጽሮ። እስኪ እቶም ኣወዳት ንስንሳቶም ተማርዓዮምስ ሓዲኦም ወሊዶም ወይ ሓዲኦም ኣውሊዶም ድዮም? ወድን ካብ ሽዑ ጀሚሩ ወዲ ምውላድ ጀሚሩ ወዲ ወሊዱ እንተዝኸውን ክሳዕ ሎሚ ክወልድ ነይሩ። እ? ከውሒ ኣብ ከውሒ ዝዘርአ ሰብ ኣይበቁልን፣ ከውሒ እዩ፣ ሓመድ የብሉን። ኣብ ተባዕታይ ዝኸደ ሰብ ከኣን ኣይዘርእን፣ ኣይጠንስን፣ ኣይወልድን። እዚኣተን ግን ዘርኢ ኣሎ። ንምሳሌ ኣብርሃም ኣብ ማዕዱ እዩ እኒሄ። ናታተን ከዓ ዘርአን እዩ። ንፈጣሪኡ ግን እናለመነ እኒሄ ትሽዑ ግዜ። እዚ ግን እዘን ክልተ ደቁ ኣስኪረን ወሊደን ኢሎም። ሕዚ እዙይ ብእውነቱ ሰብ ዝፀሓፎ ኢልና ደኣ ንውሰዶ እምበር እግዚኣብሔር ከምዚ ገይሩ ኣይፅሕፍን። ደቂ ሰብ ፅሒፎሞ፣ ሰብ ገይሮሞ ንበሎም። እዞም ሰብ እዚኦም ኣነ ከዓ ዝገበርዎ ኢለ ዝጥርጥር ብ325 ዓመተ ምህረት ተሰብሲቦም ከምዚ ንግበሩ፣ ከምዚ ንግበሩ ኢሎም ዝፀሓፍዎ ሰባት ደኣ ይኾን እምበር ፈጣሪስ ኣንኳን ፈጣሪ እቶም ኣንብያታት፣ እቶም ነቢያታት ዘይኮነ ኣይፀሓፉልናን፣ ዘይኮነ ትምህርት ኣየምሃሩናን፣ ዘይኮነ መንገዲ ኣየትሓዙናን። እቶም ነቢያታት ተኣምሁ በበይናቲክሙ ብኣምሃ ቅዱሳት ከነ ምሳሌኡ እንክትፋቐሩ ብውሽጢ ልብኹም በታ ቀልብኹም ደኣ ተፋቐሩ እዩ ዝበለና እምበር ንገሊኦም ጓል እተወ፣ ንገሊኦም ካሕዲ ኾነ፣ ንገሊኦም ዕንጨይቲ የድሕን እዩ፣ ንገሊኦም ብረት የድሕን እዩ፣ ንገሊኦም ቀለም የድሕን እዩ፣ ንገሊኦም እሳት የድሕን፣ ሓዊ የድሕን እዩ። ኣብ ዓለም ንምሳሌ ንኺድ ኣብ ሓደ ዓዲ ስሙ እዩ ኣይጠቕሶን፣ 360 ኣማልኽቲ ኣለዉ ይበሃል። ዘምልኽዎ በብመዓልትስ ሓደ ሓደ እየን መዓልቲ ኣለዋ ይብልወን። እዚ ኣማልኽቲ እዚ ፈጣሪ ከዓ እንታይ እዩ ኢሉና? ቀናእተኛ እየ፣ ኣይተቕንኡኒ ኣነ እየ እዩ ዝበለና። ሱብሓን ኣላህ፣ ኣልሓምዱሊላህ፣ ኣልሓምዱሊላህ። እዚ እዩ እቲ ዲነል ኢስላም ዘፍትወካ፣ እቲ ዲነል ኢስላም ዘፍቅረካ። ናብኡ ሙጥይ ኢልካ ክትሓቁፍ ትደሊ። ዕንጨይቲ የምልኽ፣ ንኸዋኽብቲ የምልኽ፣ ንመላእክቲ ይኣምኖም ኣየምልኾምን። ማርያም ይኽሕድዋ እዮም፣ ኮስላም እዮም ዝብሉ። ቅድስት፣ ብፅዕት፣ ስቢት ምዃና ይፈልጥ እዩ፣ ግን ኣየምልኻን። ናይ ዒሳ ኣደ ወይ ናይ ኢየሱስ እኖ ምዃና ይፈልጥ። ፈጣሪ ግን ኣንኳን ኣብ ከብዲ ሰብ ክሓድር ፈጣሪ እታ ዝፈጠራ መሬት ግን ንምርኣይ ኣይከኣልን። ኣብ ናይ እንድሕር ደልዮም ኣብ ዘፍጥረት ይርኣዩ። ንሙሴ ርእየና ኢሎሞ ተራራ ተቓጸለ። እዞም ሰብ ደንገጹ ረገፉ ደኣ እምበር ነታ ድምፂ እኳ ንኽሰምዑ ኣይከኣሉን። ነታ ነጎድጓድ ናይ ሽዑ ነበረ። ፈጣሪ ግን ኣንኳን ኣብ ሰብ ከብዲ ክሓድር ፈጣሪ፣ እንድዒ ትዛረብኦም ግን ተሰራርሕኦም ግን ጨካናት ኢኻ ትብሎም። ናይ ጭካኔ መንፈስ። ፈጣሪ ተዝፈርሑማ ከምዚ ገይሮም፣ ገይሮም ካብ ጓል ወሊዱ ኣገዲዱ ነቢያት ሰኺሮም ኣይምበለን ነይሩ። ኣቶ መሓመድ ኑር፣ ክሳብ ሕጂ ብዛዕባ ናይ ክርስትና እምነትን ምስጢረ ካህናትን ክትነግረና ጸኒሕካ። ኣብ መጽሓፍ ቅዱስ ኣሎ ሓደ ሓደ ነገራት ምናልባት ብሰፊሑ ንዘራረበሉ ሕጂ። መብዛሕትኦም ሰበኽቲ እንታይ ዝብል፣ እምነት ወይ ድማ ስብከት የካይዱ? መጽሓፍ ቅዱስ በዚ ሕጂ ክንሪኦ ዝጸናሕና ማለት እዩ፣ ሰብ ከም ዝጸሓፎ ብዙሕ ነገራት መረጋገጺ ኣሎ። ግን ንሳቶም መጽሓፍ ቅዱስ ካብ ፈጣሪ ይመጽእ እዩ ኢሎም እዮም ዝኣምንዎ። ኣመጻጽኡ ድማ ብሕልፊ ሓድሽ ኪዳን ብመንፈስ፣ ካብ የሱስ ብመንፈስ ዝወረደ ይብሉ። ሕጂ፣ ብኻልእ ኣዘራርባ ብመንፈስ እንተ ደኣኒ ኮይኑ፣ ፈጣሪ ንደቂ ሰባት ብመንፈስ እንተ ደኣ ዛረቦም ኣሎ ኮይኑ፣ ንዮሃንስ ክዛረቦ ከሎ፣ ንጳውሎስ ክዛረቦ ከሎ ብዛዕባ ሓንቲ ጉዳይ ሓደ ዓይነት መልእኽቲ ክህብ ኣለዎ። ኣነ ንኣብነት ክጠቕሰልኩም ደሊ፣ ናይ የሱስ ናይ ትውልዲ ሓረግ ማቴዎስን ሉቃስን ዝሃብዎ ኣሎ። ናይ ትውልዲ ካብ ዳዊት ጀሚሩ ክሳብ የሱስ ማቴዎስ 43 ሰባት ጠቅስ። ሉቃስ ከኣኒ ካብ ዳዊት ክሳብ የሱስ 23 ሰባት ጠቅስ። ሕጂ መንፈስ እንተ ደኣ ተዛሪብዎም ኮይኑ፣ የሱስ ወዲ መን ምዃኑ ይፈልጥ እዩ። እከለ ወዲ እከለ፣ እከለ ወዲ እከለ እናበለ ንማቴዎስ 43 ሰባት ክጠቕሰሉ ከሎ፣ ንሉቃስ ከኣ ን23 ሰባት ጥራሕ ጠቒሱሉ። ኣብዚ ፍርቂ ጎደሎ ኣሎ ማለት እዩ። ኣየናይ እቲ ናይ ዘርኢ ናይ የሱስ ሓቂ ክትፈልጦ ኣይትኽእልን ማለት እዩ። ሕጂ እንታይ እዩ? ኣብ መጽሓፍ ቅዱስ ዝጋራጮ ብዙሕ ነገራት ኣሎ። ምናልባት ንስኹም በቲ ናትኩም ተመክሮ ኣስፋሕ ኣቢልኩም ትገልጹልና ነገራት ኣሎ። ስለምንታይ እዚ ግርጭት ኮይኑ? መጽሓፍ ቅዱስ ከ ናይ እግዚኣብሔር ቃል ክበሃል ይኽእል ዶኒ? እዚ ግርጭት እዚ ክሳብ ዘሎ ግዜ። ንኣብነት ኣብ ካልኣይ ሳሙኤል 24 ቁጽሪ 1 እንታይ ይብል? እግዚኣብሔር፣ ኣነ ብትግርኛ ክገልጾ እየ፣ ብኣምሓርኛ ኣሎ ምሳኹም መስለኒ። እግዚኣብሔር ድማ መሊሱ ኣብ እስራኤል ነደደ፣ ንዳዊት ከኣ ኪድ ንእስራኤል ንይሁዳን ቁጸሮም ኢሉ ነቕነቐ። ኣብዚ እንታይ ንርኢ? ንዳዊት እግዚኣብሔር ንእስራኤል ንኽቆጽር ይልእኮ ኣሎ ምዃኑ ንርዳእ። ኣብ ቀዳማይ ዜና መዋእል ምዕራፍ 21 ቁጽሪ 1 እንታይ ይብል? ሰይጣን ድማ ኣብ ልዕሊ እስራኤል ተንስኤ እሞ ንዳዊት እስራኤል ክቆጽሩ ኣለዓዓሎ። ኣብዚ ንዳዊት ዝለኣኾ እግዚኣብሔር እዩ ክብል እንከሎ፣ ኣብዚ ግን ሰይጣን እዩ ዝለኣኾ ይብል ኣሎ። እዚስ ኣይጋራጮን ዶኒ? መን እዩ ልኢኹ ንዳዊት? ብትኽክል መን እዩ ልኢኽዎ? ስለዚ እዚ ግርጭት እዚ ብኸመይ ይፈትሕዎ ክርስትያን? بسم الله الرحمن الرحيم. الحمد لله. ሰባት እዚ መጽሓፍ ቅዱስ፣ እዚ መጽሓፍ ቅዱስ እንክንብል እንተለና፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያት ወምድረ እዩ ዝብሎ። እቲ ፈጣሪ ሓደ እዩ፣ ቃላቱ ግን ኣይዋቃዕን። ዝዋቃዕ መንፈስ፣ ክልተ መናፍስቲ ኣለዉ፣ መንፈስ ይብሉና ኣለዉ። እቶም ክልተ መናፍስት መንፈስ ቅዱስ ክብለና እግዚኣብሔር ባዕሉ እዩ። መንፈስ ርኩስ ክብለና እንተሎ ኸዓ ሰይጣን እዩ። እቲ መንፈስ ርኩስ እቲ ስርሑ ኣሰራርሑ እዩ። እቲ መንፈስ ቅዱስ ኣላህ ብገዛ ባዕሉ እዩ። ሰይጣንም ጅኑም ሰው ዝፈጠሮ ሓደ ኣላህ፣ ኩሉ ዝፈጠሮ ንሱ እዩ። ኣብዚ ግን እቲ ወዲ ሰብ ዝጸሓፎ ንምዃኑ፣ ብእውነቱ ኣነ ክሳዕ ሎሚ ኣነ እየ ዝፈልጦ እየ ዝብል ነይረ። ንስኻትኩም ኣበየ በየ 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 ርሒቕኩምስ ረኺበኩም እኔኹ፣ ንስኻትኩም በሊጽኩምስ ከይድኩምስ ኣልሓምዱሊላህ። ከምዚ ገይሩ እቲ ወዲ ሰብ እቲ እንተ መጽሓፍቲ እንተ ዝመራመር ኣይምተሰሓተን። ሂዚ ከመይ ዝበልካዮ፣ መጽሓፈ ሳሙኤል ካልእ ምዕራፍ 24 እንታይ ይብል ኣሎ? ደግሞ የእግዚአብሔር ቁጣ በእስራኤል ላይ ነደደ ኢሉ ይኸይድ ኣሎ። ናይ እግዚኣብሔር ቁጣ ኣብ እስራኤል ክኸውን ክጠፍእ እዩ ይብል ኣሎ። እዚ ናይ እግዚኣብሔር ኢሉ ጽቡቕ ከይዱ ኣሎ። እቲ ናይ ሰይጣን ከዓ ሓይሊ ምሃቦም ከዓ እቲ ወዲ ሰብ ዝሰርሖ ምዃኑ ባዕሉ ዘይሰርሖ ከመይ ዝበልካዮ ካባኻ እየ ረኺበ እኒኹ። እዙይ እንታይ ከዓ ይብለካ? እዚ መጽሓፈ ዜና መዋእል ቀዳማዊ ምዕራፍ 21 ሰይጣን በእስራኤል ላይ ተነሳ፣ እስራኤልንም ይቆጥር ዘንድ ዳዊትን አንቀሳቀሰው ይብል። ኣብቱይ እግዚኣብሔር እንክብል ኣብዚ ከዓ ሰይጣን ብሓደ ዘመቻ ሰይጣን ባዕሉ ዘመቻ ይኸደ ኣሎ። ብሓደ ዘመቻ እግዚኣብሔር ከዓ ከይጠፍእ ይኸደ ኣሎ። እዚ ደቂ ሰብ ዝጸሓፍዎ በዓልቶም ንምዃኑ ኣብዚ ግልጽልጽ ኣቢሉ ይዛረበና ኣሎ። ስለዚ እንታይ ኢና ክንደሊ? እንታይ ኢና ክንብል? ሂዚ፣ ንሕና ንበዓልትና ኣልሓምዱሊላህ ንኸጽንዕ ኣይኮናን። እታ ሓንቲ ሓንቲ ቃል ዝፈለጥናያስ ነቲ ሰብ ደኾን ይተሓላለፍ የጽንዖ ደኾን ኢና። እቲ ሰብ ከይን እዩ ኣስላማይ ደኾን ይፈልጦ እሞ የጽንዖ ኣይኮናን። ኣስላማይ የማይፈልጦ እዩ። ኣንብያታት ይፈልጦም እዩ። ጅኒ ይፈልጥ እዩ። ጅኒ ለማንም ንማንም ኣይጸሓፈን። ዓለም ተፈጠረት ክሳዕ ሒዚ መምርሒ ኣይሃበን። ንባዕሉ ንኣንብያታት ክፈታተኖም ይኽእል፣ ግን ኣይኽእሎምን፣ ኣይቐርቦምን። ግን 1000 ሜትር እውን ናብ ጥቕኦም ኣይቐርብን። እዚ ግን ባዕሉ ሸይጣን ኣብዙይ ናብ እስራኤል ልኢኹ ኣንቀሳቒስዎ ይብል ኣሎ። ኣብቲ ከኣን እግዚኣብሔር ብገዛ ባዕሉ ናብ እስራኤል ላይ ቁጣዑ ልኢኹ ከዓ ይብል ኣሎ። እዚ እንታይ የርእየና ኣሎ? እቲ ወዲ ሰብ ብገዛ ባዕሉ ብዝደልዮ ከም ዝፀሓፎ ንርዳእ ኣለና። እዚ እንተይኮነ፣ ከመይ ዓንቶ ጠይቕካኒ እዩ? እንታይ ኢልካ ጠይቕካኒ? ኢየሱስ ወይም ዒሳ ፈጣሪ ድዩ ሰብ ኢልካ ነርካ? ንሳቶም እንታይ እዮም ዝብልዎ? ፈጣሪና ጎይታና እዩ ይብልዎ። እቲ ጎይትኦም ከዓ ንብብናዮ ኢና። ማቴዎስ ምዕራፍ 5፣ እኳ ተመለስና ኣይመሰለንን፣ ወይ ማቴዎስ ምዕራፍ 7 ኣብ ክልቲኡ ቁልጭ ኣቢሉ ከፍ ኣቢልዎ እዩ። ንሱ ፈጣሪ ዘይምዃኑ፣ መልእኽተኛ ንምዃኑ፣ መሊሱ ከዓ ወዲ እግዚኣብሔር ሓደ ወዱ ኢሎምዎ። ዘፍጥረት ከዓ ምዕራፍ 6 እንካብ 1 ጀሚሩ ከዓን ጉድ ከዓ ይነግረና ኣብኡ። እግዚኣብሔር ደቁ ልኢኹ ንደቂ ሰብ ኣንስቲ ጽቡቓት ስለ ዝኾና ኣሕደጎም ከዓ ይብል። ኣብዚ ወዲ ሰብ ዝምርምር እንተኾይኑ ይመርምር። ንመጀመርያ ወዱ ኢየሱስ እዩ ኢሎሞ ኣይኮነን። ኣብዚ ፍጥረት ይኸይድ እሞ እቲ ምዕራፍ 6 ካብ ቁፅሪ 1 ጀሚሮም የንብቡ። ናይ ሰብ ጽሑፍ ኮይኑ ኣሎ ማለት እዩ። ኣነ ሕጂ ካብዚ ከይወፃና፣ እስኹም ቅድሚ እስልምና ማለት እዩ፣ ኣብ ዘፍጥረት ቁፅሪ 6፣ ምዕራፍ 6 ቁፅሪ 6፣ እግዚኣብሔር ንወዲ ሰባት ፈጢሩ፣ ደቂ ሰባት ከዓኒ ኣብቲ ዝድለይ ኣይረኸቦምን፣ ከምቲ ዝድለይ ጉዳይ ስለ ዘይረኸቦም ንዕኦም ምፍጣሩ ተጣዒሱ ይብል። እ? እዚ ኣሎ ዶ ሓቀይ? እግዚኣብሔር ይጣዓስ እዩ። እሺ፣ ተጣዒሱ ይብል ጥያቄ ዘቕረብካለይ። ይጣዓስ እዩ እግዚኣብሔር። ጥያቄ ዘቕረብካለይ ኦሪት ዘፍጥረት ምዕራፍ 6 እንካብ 1 እንታይ ይብል እዚ? እግዚኣብሔር እንታይ ፈጢሩ? እንዲህ ሆነ፣ ሰዎች በምድር ላይ፣ ሰብ ኣብ ምድሪ ፈጢርዎም ይብል። በምድር በብዛት መፍጠሩ ጀመሩ። ቁፅሪ 6 እንዲህ ሆነ። እወ፣ ምዕራፍ 6፣ ካብ ቁፅሪ 1። ቁፅሪ 6። እግዚኣብሔር ሰውን በምድር ላይ መፍጠሩ ተጸጸተ ይላል። ሕራይ ኣፍትዩ ደቂ እግዚኣብሔር፣ እግዚኣብሔር ብዙሕ ስለ ዝወለደ ኣብ ምድሪ ከዓ ነየ ንኸይነውሕ ኢና በዓልትኹም ኣንብብዎ። ኣቱ መንበብቲ፣ እቶም መንበብቲ የንብብዎ ካብ 1 ኸይዶም። ንሕና ግን ሕፅር ኣቢልና፣ እሺ፣ ምዕራፍ 6 ቁፅሪ 6 ክንከይድ ሕራይ። እግዚኣብሔር ሰውን በመፍጠር ላይ፣ እግዚኣብሔር ሰብ ብምፍጣሩ፣ በመፍጠር ላይ፣ በመፍጠሩ ተጸጸተ ይብል። ፈጣሪ ይጽጸትን። ካብ መጀመሪኡ እወ ተጣዒሱ ይብል። በልቡም ኣዘነ፣ እንዲያውም ብልቡ ሓዚኑ ጭራሽ። እንድሕር እዚ ኮይኑማ ኣብቲ ናይ ኖህ ድምሳሴ ምስ ደምሰሰና ብድሕሪኡ ሰብ ኣይፈጠረን። ፈጣሪ በገዛ ባዕሉ በዓልትና ክንጠፍእ እንተዘይኮይንና ኣብ ቁጥዕኡ ንሱ ኣይጽጸትን። ኣንኳን ሰብ ኣቦይ ንኣይ ኣቦይ ወሊድኒ፣ ደቁ ወሊዱ፣ ሸውዓተ ንኹን ሸሞንተ ንኹን ወሊዱ፣ ንኣና ንምውላድና ይጽጸትን ይሕጎስ ደኣ እምበር። ሰብ እኳ ሰብ ትዝሰሓሓት ሰብ፣ ፈጣሪ ግን ኩን ብኹን እዩ ፈጢሩና። እዚ ደቂ ሰብ ትዝጸሓፍዎ እዚ ንምዃኑ ደቁ ብብዙሓት ከም ዝነበሩ፣ ንደቂ ሰብ ከም ዝዘረፍዎም፣ ኣሕዲጎም ኣንስቶም ከም ዝወሰድወን፣ ናበይ ዓዲ ከም ዝወሰድወን እንድዒ። መሊሱ ከዓ እቶም ደቁ ብዘጥፍኡ ከዓ ሰብ መፍጠረይ ጸጺተ ከዓ ተናሲሐ ይብል፣ ተሳዒሰ ይብል። ከመይ ገይሩ ፈጣሪ ይተዓስን ኣይሓዝንን? በገዛ ባዕሉ መቀጠጫ ዓዛብ ወይ ገሃነመ እሳት ፈጢሩሉ እዩ። ጽባሕ ናብኣ ክኸይድ እዩ። እቲ ጽቡቕ ዝሰርሐ ዘይሕሱ ናብ ጀና ክኣቱ እዩ። ሕጂ ምስኣ ኣራኺበ፣ ምስ ዘፍጥረት 6 ክንሪኣ ጸናሕና። እወ። ምዕራፍ፣ ኦሪት ዘኍልቁ። ዘኍልቁ። ቁጽሪ 23:19። ዘኍልቍ 23:19። ምዕራፍ 23 ቁጥር 19። ሐሰትን ይናገር ዘንድ እግዚአብሔር ሰውን አይደለም። ሓሶት ክናገር እግዚኣብሔር ሰው ኣይኮነን፣ ኣይሕሱን። ሓሳዊ ኣይኮነን እግዚኣብሔር። ሓቀኛ፣ ዘይሰሓሓት፣ ዘይጽጸት እዩ። ይጸጸትም ዘንድ የሰው ልጅ አይደለም። ከም ወዲ ሰብ ኣይጽጸትን፣ ኣይናሳሕን፣ ኣይተዓስን ይብለና። እርሱ ያለውን ኣያደርገውምን? እሱ ዝደለዮ ክገብር ኣይኽእልን። ኣብታ ናይ ዓንቱ ሕጂ የተናገረውስ እቲ ዝተናገረ ኸ ኣይፍጸመሉን ዶ ይብለና ኣሎ እዚ። እንታይ ርኢና ነርና? ዘፍጥረት 6:6 እወ። ከም ጸጸት ከም ዝገበረ። ከም ጸጸት ከም ዝገበረ። ከም ዝተጣዓሰ። ኣብዚ ከኣ ኣይተዓስን እዩ። ኣይተዓስን ኢሉ። ስለዚ እዚ ክልቲኡ ይጋራጮ። ሕዚ እዚ እንታይ የርእየና ኣሎ? እወ። እዚ መጽሓፍ እዙይ እውነትን ሓደ ሓደ ሊቃውንቲ ዝነግሩና ብ325 ዓመተ ምህረት 328 ሊቃውንት ተሰብሲቦም ጽሒፎም እዮም ዝብል ኣብዚ ንረኽቦ ኣለና ማለት እዩ። ንምንታይ ደቂ ሰብ ከም ዝጸሓፍዎ ይግለጸልና ኣሎ ማለት እዩ። ንምንታይ ብናይ ፈጣሪ ኣብቲ ተጸጸተ ኣብዚ ኣይጽጸትን፣ ኣብቱም ሰይጣን ኣዘዘ ኣብቲ ከኣ እግዚኣብሔር ኣዘዘ። ምስ ሰይጣን ምስ እግዚኣብሔር ግን ልክዕ ሂቦምዎ ኣይኸውንን። ሓደ ካልኣይ ከኢ እቲ መጽሓፍ እዚ ክጸሓፍ እንተሎ ንኦሪት ብሉይ أعوذ بالله من الشيطان الرجيم. بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين وخاتم النبي والمرسلين. ክቡራት ተዓዘብቲ ኣሕዋት፣ ሎም መዓልቲ ምሳና ኣቶ ብርሃነ ገብረ ከም ጸጸት ከም ዝገበረ። ኣብዚ ከኣ ኣይተዓስን ኢሉ። ሕዚ እዚ እንታይ የርእየና ኣሎ? እዚ መጽሓፍ እዙይ እውነትን ሓደ ሓደ ሊቃውንቲ ዝነግሩና ብ325 ዓመተ ምህረት 328 ሊቃውንት ተሰብሲቦም ጽሒፎም እዮም ዝብል ኣብዚ ንረኽቦ ኣለና ማለት እዩ። ንምንታይ ደቂ ሰብ ከም ዝጸሓፍዎ ይግለጸልና ኣሎ ማለት እዩ። ንምንታይ ብናይ ፈጣሪ ኣብቲ ተጸጸተ ኣብዚ ኣይጽጸትን፣ ኣብቱም ሰይጣን ኣዘዘ ኣብቲ ከኣ እግዚኣብሔር ኣዘዘ። ምስ ሰይጣን ምስ እግዚኣብሔር ግን ልክዕ ሂቦምዎ ኣይኸውንን። ሓደ ካልኣይ ከኢ እቲ መጽሓፍ እዚ ክጸሓፍ እንተሎ ንኦሪት ብሉይ ኪዳን ኢሎሞ፣ እተበጣጠሰ ተቆራረጸ ናይ ቀደም ተስዒሩ ኢሎሞ። ዒሳ ወይ ኢየሱስ ግን ካብ ኣብ ፍረ ጣፍ ዝቐነሰ ቀኒሱ ዘምሃረ ወይ ጨሪሱ ጨሚሩ ዘምሃረ ንዓዛብ እዩ ኢልዎ። እዚ ግን እንታይ የርእየና ኣሎ? እቶም ደቂ ሰብ ጨካናት ደቂ ሰብ ዝጸሓፍዎ ንምዃኑ። ብጣዕሚ ጽቡቕ። ካልእ ሳልሰይቲ ከይጠቐስኩዋ ክሓልፍ ዘይደሊ ብዙሕ ኣሎ፣ ግን ኣነ ሓጺር እየ ከምጽኦ ደልየ ዘለኹ። ሕጂ ኣብ ዮሃንስ ወንጌል ቁጽሪ 1:18 እንታይ ይብል? ሓደ እኮ ንኣምላኽ ዝረኣዮ የልቦን ይብል። ኣብ ክንደይ ምዕራፍ? ኣብ ዮሃንስ ወንጌል ቁጽሪ 1 ዮሃንስ ወንጌል። 18። ዮሃንስ ወንጌል ምዕራፍ ክንደይ? ቁጽሪ 1፣ ምዕራፍ 1:18 ኣብቲ መጀመርታ። 18። ቁጽሪ 18? እወ። 18። እወ። ጸጋና እውቀት ግን በኢየሱስ ክርስቶስ ሆነ። መቼም ቢሆን እግዚአብሔር ያየው አንድ ሰው እንኳ የለም። ሕጂ እንታይ ይብል ኣሎ? ሓደ እኮ ንኣምላኽ ዝረኣዮ የልቦን። አንድ እንኳን ለእግዚአብሔር ያየው ሰው የለም። ሕጂ ዘጸኣት 33 ድማ ዓንተወይ ገሊጽኩማ ነይርኩም። ሰብ ሪኡኒ ብህይወት ኣይነብርን። ሙሴ ዝተዛረቦ። ሙሴ ተዛረቦ ኣሎ ምስ እግዚኣብሔር። ሕጂ ፈጣሪ እንታይ ኢልዎ? ክትርእየኒ ኣይትኽእልን ኢኻ፣ ንዓይ ዝረኣየት ዓይኒ ኣይነብርን እዩ። ዓይኒ መሬት ባዕላ እውን ንዓይ ንምርኣይ ኣይትኽእልን። ኣይትኽእልን። መሬት ንባዕላ። ሕጂ ፈጣሪ ከም ዘይረኣይ ይገልጽ ኣሎ ኣብዚ። ናይ ክርስትያን እምነት እንታይ እዩ ኣብ ልዕሊ ፈጣሪ? ፈጣሪ ይረኣይ ድዩ ኣይረኣይን? እንተ ደኣ ኣብዚ ሕጂ እንታይ ይብል ኣሎ? ሓደ እኮ ንኣምላኽ ዝረኣዮ የልቦን ይብል ኣሎ። እንተ ደኣ የሱስ ኣምላኽ እዩ ኢልና፣ እዚ ኣብዚኣ ገልጸልኩም፣ እንተ ደኣ የሱስ ኣምላኽ እዩ ኢልና፣ ከምቲ ሶም ዝብልዎ፣ ኣምላኽ እዩ ምሽ ይብልዎ ኣለዉ ንየሱስ። ሕጂ እዚ ኣምላኽ ዝብል የሱስ እዩ እንተ ደኣ ኢልናዮ፣ የሱስ ተራእዩ እዩ። ኣብ ግዜኡ ሰብኣይ፣ ወዲ 30 ዓመት ካብ ብንእሱ ምስ ህዝቢ እዩ ነይሩ፣ ይበልዕ፣ ይሰቲ ነይሩ። ስለዚ የሱስ ስለ እተራእየ እሱ ክኸውን ኣይክእልን እዩ እቲ ኣምላኽ ዝበሃል። ስለዚ እንታይ ይብል ኣሎ? ሓደ እኮ ንኣምላኽ ዝረኣዮ ይልቦ እንተ ደኣ ኢሉ፣ ኣምላኽ ዘይረኣይ የሱስ ኣይኮነን ማለት እዩ እቲ ኣምላኽ ዝበሃል። እዚ ሕጂ እዚ ሓደ ኣምላኽ ዘይምዃኑ የረጋግጽ ኣሎ። ካልኣይ ኣምላኽ ዘይረኣይ ምዃኑ ይነግረና ኣሎ። እዚ ሕጂ ኣብ ናይ ክርስትያን እምነት እንታይ እዩ? ኣምላኽ ይረኣይ ድዩ ኣይረኣይን? ኣምላኽ ይረአ ዶ ኣይረአን ብዙ ትብሎ ኢኻ። እሺ፣ ተሰጥቶና ሕግ በሙሴ ተሰጥቶ ነበርና ይብለና ኣሎ። ኣብዚ ዝሃብካኒ ማለት እዩ። እ? ወንጌል ዮሃንስ ኢኻ ዝሃብካኒ። 18 ድያ? 14፣ 18 ወይ፣ ልዕል ኢልና ክንከይድ። እንታይ እዩ ዝብለካ ዘሎ እዚ? ኣብዚኣ እውን ተመልከታ ምልክት ገይረላ ኣለኹ። ኣብዛ ሂብካኒ እኒኻ። ናይ ባዕለይ ነበረት ማለት እዩ እዚ። ኣብዚ እንታይ ኣሎ ይመስለካ? እቶም ደቂ ሰብ፣ እቶም ጨካናት ኢና እንብሎም። ፈጣሪ ንሙሴ እውን ተዘይተረኣኻኒ ኢሉ ምስ ህዝቡ ሰብሲቡ ከይዱ፣ ማዕሮ ተራራ ብሰኮንድ ቀሊጡ ተቓጺሉ እቲ ተራራ ከም ዘይነበረ ኮይኑ። እዚኦም ግን እግዚኣብሔር ኢየሱስ እዩ እግዚኣብሔር ይብሉ ኣለዉ። ኢየሱስ ግን ምስ ሰብ ይበልዕ ነይሩ፣ ምስ ሰብ ይሰቲ ነይሩ። እንዲያውም ዓሪጉ እዩ ምስ በልዎም፣ እቲ ናይ ውርደት፣ ውርደት ዘሎ ሽግር። ዓሪጉ ከይዱ እዩ ወይ ተቐቢሩ እዩ ወይ ተቐቲሉ ምስ በልዎ፣ ብድሕሪኡ ተሲኡ መጺኡ፣ "በይዛኻትኩም ጠውሚኒ፣ እኽሊ ሃቡኒ" ኢልዎም እዩ። ሓደ ዓሳና ሓደ ንእሽተይ መዓር ኣሎ ኢሎሞ፣ ኣምጺኦም ሃቡኒ ኢሉ በሊዑ እዩ። ቀደም ዝበልዕ ዝነበረ፣ እቲ ምስ ሞተ ከኣን ኣይበልዕን ኣይሰትን ኣብ ዝበልዎ ግዜ ከኣን ተመሊሱስ በሊዑስ ሰትዩ እዩ። ሰብ እዩ። ኣልሓምዱሊላህ፣ ንሕና ኸኣ እስላም ምዃንና፣ ንእኡ ኸኣ ጽባሕ ምስክሩ ኢና። ንመን? ንኢየሱስ። ሰብ እዩ፣ ነብይ እዩ፣ ዓብይ ነብይ እዩ ኢልናዮ ኢና። ብኽብሪ እስላማይ ተቐቢልዎ። መሊሱ ኸኣ ባዕሉ ኢየሱስ ክርስቶስ ወንጌል ዮሃንስ ምዕራፍ 16 ኸኣን እቲ ንኣይ ወሲዱ እቲ ናተይ ዘይኽሕደኒ፣ ዝቕበለኒ፣ ነቲ ናተይ እውን ዝናገረለይ፣ እቲ ብድሕረይ ዝመጽእ ትኽክል ነብይ ንሱ እዩ፣ ንኡ ዘይትሰምዕ ነፍሲ ጠፋኢት እያ ኢልዋ እዩ። ኣብዚ ከኣን ዮሃንስ ወንጌል ምዕራፍ 1 ቁጽሪ 16፣ ቁጽሪ 17 ሕራይ፣ 17 ሕግ በሙሴ ተሰጥቶ ነበርና፣ ጸጋና እውነት ግን በኢየሱስ ክርስቶስ ሆነ። መቼም ቢሆን እግዚአብሔር ያየው አንድ ስኳ የለም። ተመልከቱ፣ ኣብዚ እቲ ሕጊ ትኽክል ኣብ ሙሴ ነይሩ ኢልዎ፣ ብኢየሱስ ከኣ መጺኡ ኢልዎ። ኢየሱስ ከኣ በገዛ ባዕሉ እግዚኣብሔር ሓደ እኳ ዝረኣዮ የለን ይብለና ኣሎ። በገዛ ባዕሉ እናመስከረልና፣ በገዛ ባዕሉ እውነት እናነገረና፣ በገዛ ባዕልትና ጠሚምና ክንከድ ግን እታ ዓዛብስ እንታይ ክትገብረና እያ እዩ። ካሊእ ሓንቲ ትርጉም የለን። እቲ ዓዛብ እንካብ ተመሊስና እግዚኣብሔር ኣለ ንብል፣ ነቲ ሰብ ፈጣሪ ኢልናካ ኢና፣ ሸይምናካ፣ ሽሞት ማለት እኮ እዩ። ንኢየሱስ ካብ ሎሚ ጀሚርና ፈጣሪ ኢና ኢልናካ ኢና እዩ። ንሱ ግን ኣይተቐበሎምን። ልክዕ ፈጣሪ ኢልኩም ክቕበለኩም ኣይበሎምን። ክቕበለኩም እየ ኢልዎ እንተዝኸውን ነይሩ፣ ንሱ ግን ኣሚኑ ነይሩ ማለት እዩ። ሙስሊም ግን ኣልሓምዱሊላህ፣ ኣንኳን ኣብ ምድሪ እተወለደ፣ ኣንኳን ኣብ ምድሪ ኮይኑ ዝበልዕ፣ ዝሰቲ፣ ዝኽደን ዝነበረ፣ እንኪ ሰማይ ግን ከምዚ ኢሉ እንተዝመጽ እናረኤኹሞ ዝረአ ንዓይኒ እንተኾይኑ፣ ተጠንቀቁ፣ ንፈተና እዩ፣ ከይትኣምኑ ኢሉና እዩ። ኣልሓምዱሊላህ። ነዛ ናይ ዮሃንስ 1 ኣረጋጊጽና ፈጣሪ ከም ዘይረኣይ። ኣብ መጽሓፍ ቅዱስ ኣብ ካልእ ቦታ ፈጣሪ ይረኣይ እዩ ዝብል ተረኺብና ስኒ እንታይ ኢና ንብሎ? ኣብ መጽሓፍ ቅዱስ ኣብ ካልእ ቦታ ፈጣሪ ከም ዝተራእየ እንተ ደኣ ገሊጾምላ፣ ኣብ ውሽጢ መጽሓፍ ቅዱስ ኣብ ካልእ ቦታ እንተ ደኣ ርኢና፣ ኣነ ክጠቕሰን እምበኣር፣ ኣብ ፈጣሪ ተርእዩ እዩ ዝብል እንተ ክርከብ ይኾን። ከመይ ወዲ ሰብ፣ ደቂ ሰብ ብገዛ በዓልቶም ዝጸሓፍዎ፣ እቲ ሽመት ግን ፈጣሪ ኢኻ ኢልናካ ኢና ኢሎም ዝሃብዎ፣ ንዙይ ዘይዝሓፈሩ ከመይ ገይሮም ደኣ ነቲ ፈጣሪ ሰቒልናዮ፣ ነቲ ፈጣሪ ገሪፍናዮ እናበሉ፣ ንሳቶም ሰብ እዮም፣ ሰብ እዮም ዝቐጥቀጡ፣ ሰብ እዮም ዝገረፉ፣ ገሪፎም እንተኾይኖም። ኣልሓምዱሊላህ፣ ዲን ኣልእስላም ግን ማንኛውም ፍጡር ኣንብያ ኣሕሊፉ ኣይሃበን። ሙሴ ብፈርዖን ክሳቐ እንተሎ ኣይነኽኦን ኣየሰነፎን። ፈርዖን ደኣ ሰሚጡ ቀረ እምበር። እዞም ኩሎም እነ ነቢዩላህ እብራሂም ምስ ኣቦኡ ክከሓድ ምንም ኣይኮነን። ተረሓቕ ፈጣሪ ኣንብያቱ ይሕልዎ እዩ። ከመይ ገይሩ ኣንኳን ፈጣሪ ኮይኑ ነቶም ነቢያት እናሓለዎም ንባዕሉ ግን ንሰይጣን ንሰብ ኣሕሊፉ ሂቡ? ከመይ ጌርካ ንህሊና ኸ ይቕበለና ዶ? ህሊና ኣይቕበሎን። እንታይ ደኣ ኢና ሒዙ ግን እኮ ንብል ዘለና? ኣልሓምዱሊላህ፣ መስሊም ኩሎም ኣንብያታት ተቐቢሉ እዩ። ከም ኣንብያነታቶም ፈጣሪ ከም ፈጣሪኡ ክብሪ ኣለዎ። እንታይ ዝብል ኣሎ ይመስለካ? ክብሪ ለሌላ ኣልሰጥም ይብል። ንሳቶም ግን ተኸብሮ ኣሕዲጎም ንኢየሱስ ሂቦሞ እዮም። ወየሎም፣ ወየሎም ንጽባሕ ግን እታ መዓልቲ እቲኣ ኣነ እውን ኢሉ እዮም ማቴዎስ ምዕራፍ 7 ኣይምስክረሎም እዞም ከሓደ እዚኦም ካባይ ይርሓቑ ኢለ እየ ክምስክር እዩ ዝበሎ። እዚኣ ክትመጽእ ካልእ ትመጽእ የብላ። ሕጂ ስለዚ፣ ኣነ ክጠቕሰን እተን ዓንቀጻት ኣብ ዘለዋ ናይቲ ሕጂ ትዛረብዎ ዝነበርኩም ናይ ሓደ ኣምላኽ እኮ፣ ሓደ ሰብ ንኣምላኽ ዝረኣዮ የለን ትብል ኣንጻር ናቱ ኣብ መጽሓፍ ቅዱስ ኣብ ዘፍጥረት 32:30 ያዕቆብ ንኣምላኽ ገጽ ንገጽ ርእየዮ ይብል። እዮብ 42 ምዕራፍ 42 ካብ 1 ክሳብ 5 እንታይ ይብል? እዮብ ንእግዚኣብሔር ከምዚ ኢሉ መለሰሉ፣ ሕጂ ዓይኒ ግና ሪኣትካ። ኢሳያስ ምዕራፍ 6 ቁጽሪ 1 እንታይ ይብል? ኣነ እግዚኣብሔር ኣብ በሪኽን ልዕል ዝበለ ዙፋን ተቐሚጡ ከሎ ርኢኹ ይብል። እዚኣቶም ሕጂ ዝረኣይዎ ምዃኑ እወ፣ ናይ ደሓን ክንሓልፎ እዚ ሓይሽ፣ ምኽንያቱ ኣነ ካልእ ክሓተኩም ደሊ ኣለኹ። ሕጂ እንታይ ኢልና ገሊጽኩምልና ኣለኹም? እዚ መጽሓፍ ቅዱስ እዚ ሰብ ዝኣትዎ ምዃኑ። ኣነ ተን ዓንቀጽ ከይጠቐስናየን ክንሓልፍ ኣይደለኹን ኢለ እንታይ ሽሙ ገይረየን። ሕጂ ኣነ ኣብ ሓንቲ ምግንጻል፣ ሓንቲ ንገንጽል እሞኒ፣ ኢሳያስ 54፣ ኣብ ኢሳያስ 54። ኢሳያስ? 54። ኢሳያስ። 54። 54። ምዕራፍ 54 ካብ 4 ክሳብ 5። ምዕራፍ 53፣ 54። እዎ። ቁጽሪ 4? ኣብኣ። ኣዎ። ካብኣ ሕጂ ረኣይዋ። ኣትፍሪ እናተፍሪ፣ ኣትዋረጂ እና ኣትደንግጪ፣ የሕፃንነትሽንም ኅፍረት ትረሺዋለሽ፣ የመበለትነትሽንም ስድብ ከእንግዲህ ወዲህ አታስቢም። ፈጣሪሽ ባልሽ ነው፣ ስሙም የሠራዊት ጌታ እግዚአብሔር ነው፣ የእስራኤል ቅዱስ ታዳጊሽ ነው፣ እርሱም የምድር ሁሉ አምላክ ይባላል። እዚኣ ሕጂ ኣብዛ ሕጂ ዝበልኩማ ካብ 4 ቁጽሪ 5፣ እዚ ሕጂ ፈጣሪሽ ባልሽ ነው። ኣብቲ ናይ ትግርኛ እንታይ ይብል? ፈጣሪኺ ሰብኣይኪ እዩ ይብል። ሕጂ እንድዒ ፈጣሪ ሰበይቲ ርኢና ኣይንፈልጥን፣ ሰሚዕና ኣይንፈልጥን። ነስተቕፍር፣ ያኒ፣ ካብዚ ጉዳይ እዚ እውን ብጣዕሚ ነብል። ሕጂ እንታይ እዩ፣ ከመይ ኢሉ እዩ እዚ ጉዳይ እዚ ተፈጺሙ? በዓልትና እውን መለስ ኢልና ናብቶም ሓደ ሓደ ጸሓፍቲ ከዓ ንመለስ እሞ፣ ኣታፍሪምና ኣትፍሪ፣ ኣትዋረጅምና ኣትደንግጪ፣ የሕፃንነትሽንም ዕረፍት ትረሺዋለሽ፣ የመበለትሽንም ስድብ ከእንግዲህ ወዲህ አታስቢም። ፈጣሪሽ ባልሽ ነው፣ ስሙም የሠራዊት ጌታ እግዚአብሔር ነው። እዚ ንመን ይመስል? ኣብ ሓደ ወገን ብቲ ዝመስል ማለት እየ። ነታ ምድሪ እያ። ኣብቲ ምድሪ ዝተፈጠሩ ሰባት ኣየኹም፣ ኣትፍርሑ። እቲ ናይ ሰራዊት ጌታ ናይቲ ኩሉ ፈጣሪ ኣምላኽ ዝኾነ እዩ። ብባልሽ ሓሲቦሞ እቶም ደፋራት ኣይፈርሑን እንክጽሕፉ፣ ትችት እንክህቡ። እምበር እቲ ምሳሌኦም ዝመስለኒ፣ ኣነ ብዝመስለኒ እየ። እምበር ብግልጺ እተጸሓፈ ሰብኣይኪ ኢሎም እዮም ጽሒፎም። ንመን ሰብኣያ? ንማርያም? ይኸውን ይኾን? እኮ እሞ እግዚኣብሔር ንማርያም ይኾን ይኾኑ እኮ፣ ንሕና ዓፉ ይበለና። ንሕና እውን ዓፉ በለና። እዛ ጉዳይ እውን ክንሰግራ ኣነ ደስ ዝብለኒ። ተሰሓሒቶም ዘሰሓሕቱ ኣለዉ። እወ፣ ሕጂ ኣብዚ ናይ ሰይጣን ስራሕ ከይዶም ናይ መላእክቲ መንገዲ ኢና ዝኸድና ዝብሉ ኣለዉ። እወ። እነዚህ እዚ ዘጸሓሕፋ እዚ ፈጣሪሽ ባልሽ ነው። ይሄ ኣስቀያሚ። ንሕና እውን ንኽነንብቦ የሕፍረና ኣሎ። ኣንኳን ክንጽሕፎ። ኣልሓምዱሊላህ፣ እንኳዕ ኣስላም ገበረና። ኣስላም ዝገበረና እንብሎ ከመይ? ነብሱ ይምሓሮ፣ ጌታቸው ለማ ይበሃል። ስሙ እንተጸዋዕክዎ ዘኹርዐኒ እዩ። ብጣዕሚ እተምሃረ ሰብ እዩ። ዓሚ መይቱ። ኣነ ቤተሰበይ ኣብ ቤተክርስትያን ክቀብሩኒ ከይትፍለየኒ ኢሉኒ። ካብኡ ተፈሊኹ ክሳዕ ዝመውት ንሳቶም ግን ኣይምገበርዎን። ዓበይቲ እዮም። ብጣዕሚ ጽቡቕ ሰባት እዮም። ኣያተ ዲቃሳ ስልኪ ደዊልና ነጊርናያ። ንጎሆ መጺኣ ሞይቱ ሓዲሩ። ረይስኡ ወሲዳ ብገዛ ባዕላ ጅናዛኡ ምናምኑ ጀኒዛ ሓጺባ። እቶም ቤተሰብ ከኣን ብዙሕ ተኸቲሉ ከይዱ ነይሩ ናብኡ። ብጣዕሚ ደስ ኢልዎም ንኣይ እንዲያውም ጸሪፎምኒ። ኣምህሩ ንህዝቢ ዝኸምዚ ዝበለ ከመይ ገይሮም ከም ዝገነዝዎ፣ ከመይ ገይሮም ከም ዝቐበርዎ ብጣዕሚ ደስ ኢልዎ እቲ ቤተሰብ። እኒ ከምዚ ዝበሉ ኣለዉ። ግን እንታይ እዩ ዘሎ? ንሕና ንስእን ዘለና ምብርትታዕ። መሊሶም ብዙሓት፣ ብዙሓት፣ ብዙሓት ኣለዉ። ሂዙ ግን ዝተምሃሩ ምሁራን ምሳይ ብጣዕሚ ዝቀራረቡ፣ ኩሉ ግዜ ክርሕቆም ዘይደልዩ፣ ግን ሽግር ኣለዎም። ኣብኡ እዩ ዘሎ እቲ ሽግር። እምበር ኣልሓምዱሊላህ እቲ እስልምና ሓቅ፣ ዲን ኣልሓቅ ወዲን ኣልጡሃራ ስለ ዝኾነ ሰብ ይደልዮ። ብምሽጥር እዮም ግን ብኢፋ ኣይዛረቡን። ንሳቶም ሒዘ ሓደ ክልተ ኮይነ ኣይዛረብዋን። ዋእ፣ እዚ እኮ ጽቡቕ ኣይብሉን። ነንበይኖም መጺኦም ይገልጹልካ። እንተ ሓይሊ እንተዝርከብ ነይሩ ግን ዋላ ናብ ዳዕዋ ምኣተው። ኣልሓምዱሊላህ ኣብዚ እዩ ዘሎ ማለት እዩ። ብጣዕሚ የቐንየልና ንዝሃብካና ክሳብ ሕጂ መብርሂ ኣቶ መሓመድ ኑር ገብረ ኣረጋይ ወይ ድማ ኣቶ ብርሃነ ገብረ ኣረጋይ ናይ ቀደም ስም ዝነበረ ማለት እዩ። ኣልሓምዱሊላህ ናብዚ ዲን ኣልኢስላም ረቢ ዝመርሓካ። ንምጥቕላል ዝኣክል ንህዝቢ ክርስትያን ኣሕዋት ኣብ ዓዲ ዘለዉ ትፈልጦም ኣቕሽሽቲ፣ ብሓፈሽኡ ህዝቢ ክርስትያን ትግርኛ ዝሰምዕ፣ እንታይ ክትብሎ ትደሊ? ተመሓላልፎ መልእኽቲ? ኣነ መልእኽቲ ዘተሓላልፎ መጀመርያ ኣወለን ንመን እየ መተሓለላፍ ዝደሊ? ነቶም መስሊም ኣሕዋትና በርትዑ፣ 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 በርትዑ ክብሉና። ብድሕሪኡ ኸኣ ነቶም ክርስትያን ኣሕዋትና ብተለይ፣ ብተለይ፣ ብተለይ እተምሃሩ ሰባት ኢታምልክ ባኢደ ኣምላክ ዘእንበሌ እናበለና እዩ ዘሎ። ዘይንኣይ ንኻሊእ ከይተምልኹ፣ ንኻሊእ ከይትግዝኡ እናበለና እንተሎ፣ እናፈለጡ፣ ሓዊ ምህላው እናፈለጡ፣ ኣነ ናብቲ ዘምለኽኩ ደኣ ንብላዕ ወነስተይ ጀሰመ ንመውት፣ ክበልዕ ክሰቲ ጽባሕ ንሙት ዝብሉ ኣለዉ። እዚኣ ትቕረሞ፣ ዋላ ብእውነቱ እንድሕር ንትኽክል ኮይኑ፣ ጉልበት ዘለዎ ብጉልበቱ፣ እቲ ጉልበት ዘይብሉ ግን ኩዒቱ ምሒሱ ምብላዕ፣ ነታ ምብላዕ እያ እዛ ኩላ ትገብረና ዘላ፣ እዛ ከብዲ እዚኣ እያ። ነዛ 20 ዓመት፣ 40 ዓመት፣ 50፣ 60 ዓመት እንትበዝሐት፣ እቶም ሳሊሓት ወይ እቶም ቅዱሳን እንብሎም ግን እታ 40፣ 50 ዓመት 50 ደቂቃ ወይ 50 ሰኮንድ ኣይትመስሎምን። ሞት ኣለያ። እቲኣ ኸኢ ንኽንደይ ዓመት እዩ ገደብ ኣለዋ ዶ? ገደብ የብላን ኢሉና እዩ። ገደብ እንድሕር ዘየድልይዋ፣ ኣቱም ምሁራት ትግርኛ ትፈልጡ፣ ምሁራን ኣምሓርኛ ጎን ዝፈልጡ እንተኾይኖም ብዙሕ ተጽሒፉ ኣሎ፣ ተነጊሩ ኣሎ። እንተይሞትና ንፈጣሪና ኢድና ንሃብ። ካብ ናብ ዕንጨይቲ እየ፣ ናብ ብረት እየ፣ ናብ ወርቂ እየ፣ እዙይ እየ። ብዕልልታን ብኸበሮን ክንደይ ጉድ ኣሎ፣ ክንደይ ታሪክ ኣሎ። ፈጣሪ ግን ብዕልልታ፣ ብኸበሮ፣ ብጸናጽል ኣይኾንን ኢሉና እዩ። እሞ ንጠንቀቅ፣ ንጠንቀቅ፣ ንጠንቀቅ። እንተይሞትና ነፍስና፣ እታ ነፍሲ ስጋና ነፍስና እንተይተፈላለያ ሓቢረን እንተለዋ ንስሃ ንእቶ፣ ንተብት። ንመን እዩ እዚ? ቦ እዝኒ ሰሚዐ ለይስማዕ ኢሉና እዩ ኢየሱስ ክርስቶስ እውን። እቲ እዝኒ ዘለዎ ይስማዕ፣ እቲ እዝኒ ዘይብሉ ግን ኣነ መይተልኩም እየ ድሒንኩም ኣይኹም ኣይበለናን። ቦ እዝኒ ሰሚዐ ለይስማዕ ደጋጊሙ ነጊሩና እዩ። ኣቱም እዝኒ ዘለኩም፣ ቀልቢ ዘለኩም፣ ሕሰቡ፣ ኣስተንትኑ፣ እንተይጠፋእና፣ እንተይጠፋእኹም፣ ሕሰቡላ ነታ ነፍስና። እዚኣ እያ መልእኽተይ። ብጣዕሚ ነመስግነካ ክሳብ ሕጂ ምሳና ዝገበርናዮ ቃለ መጠይቕ ብቑዕ መልሲ ብምሃብካ። እዚ ናይ ሎምዓልቲ ናይ መጀመርታ ግዜ ንራኸበሉ ዘለና እዩ። እንሻኣላህ ንዝመጽእ ግዜ እውን ብዙሕ ዘየልዓልናዮ ነገራት ኣተሲእና ካብኡ ነቒልና እውን ብዙሕ ሕቶታት ክትምልሰልና ተስፋ ንገብር። ንኻልኣይ ግዜ ከኣ ኣላህ ስብሓነ ወተዓላ ከራኽበና ተስፋ ንገብር። ሓንቲ ክብላ ዝደሊ ኣብ መጨረሻ፣ ኣላህ ስብሓነ ወተዓላ ንወዲ ሰብ ኣስላማይ ገይሩ እዩ ፈጢርዎ። ሕጂ ኣቶ መሓመድ ኑር ናብ እስልምና ተቐይርካ ኣይንብለካን ኢና፣ ናብ እስልምና ተመሊስካ ኢና ንብል። ንምንታይ? ናብቲ ተፈጥሮኣዊ ሃይማኖትካ፣ ናብቲ ተፈጥሮኣዊ ዝተወለድካሉ ሃይማኖት ተመሊስካ። ኣላህ ስብሓነ ወተዓላ ድማ በቲ ሒዝካዮ ዘለኻ ሰባት ንኽህበካን ንትምነ። ንኩሉ ሙስሊሚን ድማ፣ ብዙሓት ኣሕዋትና ኣለዉ ኣብ ክርስትና ኮኑ ኣብ ካልእ ሃይማኖት፣ ንዓቶም ድማ ጻውዒት ክገብረሉ፣ ንምሉእ ሙስሊም ድማ በዚ ኣጋጣሚ እዚ ነተሓሳስቦ። ሰማዕትና ክቡራት ተዓዘብቲ፣ በዚ ሎማዓንቲ ዝገበርናዮ ምስ ኣቶ መሓመድ ኑር ገብረ ኣረጋዊ ደስታ ናይ ቀደም ስሙ ብርሃነ ገብረ ኣርጋው ደስታ፣ ብጣዕሚ እንዳመስገና፣ ናይ ሎሚ በዚ ንፍጽም። ንዝመጽእ ዘሎ ግዜ ከዓ ክሳብ ንራኸብ ደሓን ኩኑ። ሰላም ዓለይኩም ወረሕመቱላሂ ወበረካቱ። أعوذ بالله من الشيطان الرجيم. بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተዓዘብቲ፣ ሎማዓንቲ ምሳና ቀሪቡ ዘሎ ታሪኽ ህይወቱ ካብ ክርስትና ናብ እስልምና ዘጋጠሙ ኩነታት፣ ምሳና ኣቦና ኣቶ መሓመድ ኑር ገብረ ኣረጋዊ ደስታ፣ ናይ ቀደም ስሙ ኣብ ክርስትና ከሎ ማለት እዩ፣ ኣቶ ብርሃነ ገብረ ኣረጋዊ ደስታ ነበር። ብሕዳር 21 1976 ብናይ ኢትዮጵያ ኣቆጻጽራ ናብ እስልምና ኣትዩ። ትውልዲ ዓዱ ዓድዋ እዩ። ናብ እስልምና ካብ ዝኣቱ ናይ ሎሚ 19 ዓመት፣ 19 ዓመት ጌርካ ኣለኻ። 19 ዓመት ኣብ እስልምና ኣለዎ። ኣላህ ይርሐሞም ኣብ ሓጂ ሳኒ ሓቢብ፣ ናይ ኢትዮጵያ ሙፍቲ ዝነበሩ ኣብቲ ግዜ እቲ ኣብ ኢዶም ሸሃዳ ተቐባቢሉ ማለት እዩ። ሎማዓንቲ ብዛዕባ እስልምና ብምእታዉ ዝረኸቦን ዘጋጠሞን ሽግራት እንሻኣላህ ክነግረና እዩ። እንሻኣላህ ናብኡ ክገድፈኩም። እሺ፣ ኣቶ መሓመድ ኑር፣ ታሪኽ ህይወትኩም ነጊርኩምና፣ ግን ብድሕሪ እስልምና ምስ ተቐበልኩም፣ ኣብ ትግራይ ይኹን ወይ ኣብ ካልእ ናይ ኢትዮጵያ ቦታታት ወይ ድማ ካብ ኢትዮጵያ ወፃእ ማለት እዩ፣ ኣብ ዝኾነ ዓለም ዘጋጠመኩም ሽግር ኣብ ህይወትኩም ንእስልምና ክትብሉ ዘጋጠመኩም ሽግር፣ ተንቲንኩም ክትነግሩና እንሻኣላህ ናባኹም ተርፋ። بسم الله الرحمن الرحيم. الحمد لله. الحمد لله. ንስኻትኩም ግን በዚ ሎሚ መዓልቲ ነዚ ፈጣሪ ኣብቂዕኒ ናባኻትኩም ንምቕራበይ ብጣዕሚ፣ ብጣዕሚ፣ ብጣዕሚ ኣሐጉሰኒ። ሓደ ናይ ኢሉባቡር ርእሰ መምህር ዝነበረ፣ ሓደ ዝጌታቸው ዓንቶ ዘልኩም ነብሱ ይምሓሮ ዝሞተ እንተለዉ፣ ኣብ ኢትዮጵያ ኣነ እየ ዘለኹ ሸኽ ዝብል እንታይ ኣለዎ ናብ ሃይማኖትካ ናብታ ነበርካ ሃይማኖት ተትምለስ ዝበለኒ ሓደ ፈተና እየ ዝብሎ። ካልኣይ ከምኡ ከኣን ብጣዕሚ ስልጣን ዘለዎ፣ ንስኻ እኮ ናይዛ ቤተ ክህነት ትምህርቲ ተትመሃር ኔርካ፣ ናብዚ ሃይማኖት እዚ ኣይምኣተኻን ኔርካ ዝበለኒ ኣሎ። እዚኦም ብኸቢድ፣ ብኸቢድ እርእዮም። ሳልሳይ፣ ከቢድ ኣሰቃቂ፣ ኣብ ኢትዮጵያ ናይ ቀበሌ ዝበሃል ገዛታት ኣሎ። ናይ ቀበሌ ናይ መንግስቲ ገዛ ኣይተወረሰ እዩ። ማንም ሰብ እንድሕር ኣትይዎ ንሱ እዩ ዝነብር። መንግስቲ በገዛ ባዕሉ ብደባል ዝኣተወ፣ ብጥገይነት ዝኣተወ፣ ቁልፊ ገዚኡ ዝኣተወ፣ ሰይሩ ዝኣተወ ናይ ኪራይ ቅናሽ ኣይግበረሉን። ናይ ኪራይ ቅናሽ ኣይግበረሉን። ከም ዘላ ሙሉእ ከፊሉ ግን ብስሙ ኣዚሩ ብስሙ ይነብር እዩ ይብልዎ። ኣነ ግን ብሃይለ ስላሴ ኣይተገበረን፣ ብደርግ ግዜ እውን ኣይተገበረን፣ በዚ ሎሚ እውን ኣይግበርን ኣይስራሕን። 14 ዓመት ኣብ ክራይ ገዛ ዘይትረብሕ ገዛ ኣብ ክራይ ኣብ ቅልስ እኒኹ። ናይ መንግስቲ፣ ናይቶም ክራይ ቤታት ዝበሃል ነገር ሕጂ ዝመጉተን ዘሎ ንህዝቢ እውን ዝገረሞ እዩ። እዚ ምሽጥር እዚ ኣነ ጥራይ እየ ዝፈልጦ። ኣብቶም ዳኛታት እውን ቀሪበ እዚ ኣይዛረቦን። ኣብ ዓለም ግን ኣብ ህዝቢ ኣይ ዘይገርም ፍጥረት ግን የለን። በዛ ገዛ እዚኣ ዝፈለጠ ኣብ ኢትዮጵያ ሙሉእ ክንዛረብ እንተለና ወይ ዝረኣየኒ ኣብቲ ክርክር እዚ በዚ ናይ ሃይማኖተይ ዝመፀ ስውር ደባ እዩ። እዚ ስውርቲ ደባ እዚኣ እንታይ እዩ? ሃውኽዎ። ኣብዚ ዝኣኻድኩማ ብን ኢሉ ይጥፋእ፣ ዓዲ ለቒቑ ክጠፍእ እዩ። ኣብዚ ዘለኹሞ ቀበሌ እንድሕር ሃዊኹሞ ክጠፍእ እዩ ተባሂሉ እተገበረ ድርጊት እዩ። እዚ ከቢድ ከቢድ ዝኸበደ ዝሪኦ እዩ ኣነ። ካብዚኣ ዝገደደት የላ። ንምንታይ እዩ ንኽጠፍእስ ከምዚኣ ግበርዎ ብስውር ተገብረ? 14 ዓመት ደኣ ሰብ ይከራኸር ኣይከራኸርን። እሞ ዓብዪ ገዛ ከይኾን ዘይትረብሕ። እዚ በቲ ሃይማኖት ዝመፀ እዩ። ኣነ ግን ኣብኡ ብሃይማኖት ዝመፀ ድዩ ጌርኩምን እኮ ኣይብሎምን። ክፈልጥን እውን ኣይደልን። ሓደ። ካልኣይ ከዓ ቀደም ኢሉ ሓደ ወዲ መሓዛይ ዝኾነ ሰዓት ሰሪ እዩ፣ ጋሽ ብርሃነ ኢሉኒ። ንስኻ እኮ ብሰብ ኢኻ ክትመውት ኢሉኒ። እዋ፣ ኣላህ ብዝቐተለ ይቕተለኒ፣ እንታይ ኣእትወኒ ናቱ ትእዛዝ ተድልዩ ኢለዮ። ሽርጥ ተኸዲኑ፣ እዚ ናይ እንታይ ኢኹም ትብልዎ፣ እዚ ናይ ስራሕ ሽርጥ ዝገብርዎ ኣሎ፣ ሽርጥ ኢና ንብሎ። ንሱ ክንዲ እዚኣ ትኹን ጩቤ ናብታ ሽርጥ እንከእቱ ሪኦ ኣለኹ። ዝቆልዓ ሽፍን ኣቢለ ኣይተርኣይኹን ኢሉ እዩ። ኣነ ግን ሪኦዮ እኒኹ። ደሓር ኣጋጣሚ ሰብኣይን ሰበይትን ከሽ ኢሎም ይኣትዉ ኣለዉ ዘስርሑ። ኣብኣ ኣትዮም፣ በለው ግዕ ኢልና ኣነ ተመሊሰ ኸይደ። ንኣቶም ዘሊሉ ወፂኡ ደልየካ ኣለኹ፣ ንዓ ንዓ ኢልና፣ እንታ መጻእኹ እኳ ኢለዮ ኸይደ። ኣነ እውን ዘይኮነ ኣቕሓ ሒዘ መጺኤ። እቶም ሰብ ከይዶም፣ ንዓ እስቲ ጋሽ ብርሃነ ኢሉኒ፣ ተቓዳዲመ ተዝሓዝኩ ኣነ ኸኣ ርእየዮ፣ ተንበርኪኹ ኸፍ ኢሉ። እህ እንትበልኮ ተጋግየ እየ ግደፈኒ። እምበር ንሱ ክዝልዝለኒ ኣብ ካሊእ ዘውረይዎ ገይሮሞ። ነኽሱም ከኣ እተብሃለ ዓዲ ሽዑ በብቲ ደርጊ ግዜ። ከኽሱም ከምዚ እናገበረ እዩ ሃይማኖት እናነቐፈ ኢሎሞም ክልተ ቀሽቲ መጺኦም። እዚኣ እያ ባዕላ እንዲዮም ካሊእ ዘይተቐየረት። እዚኣ ሒዘሎም መጺኤ። ሃዲሞም ከይዶም። እንደገና ብኣየር ህዝቢ እዩ ዝልእኾም መጺኦም። ግን ኣልሓምዱሊላህ እቲ ተላላከ ሰብ እውን ብሕማቕ መቶ መኪና ገጭያቶ። ኮይኑ ዝጽሕፈሎም ነበረ። ግን ድርጊት ኣርእዩስ ናብ ሕማቕ እዩ ተሓሳቡ ነይሩ ንሱ። ብምንታይ እቲ ወዱ ንዚን ክሓስበኒ እንተሎ፣ ኣነ ግን ፈታዊ እዩ እየ ዝብል ነይረ። እዚ ከምዚ ረኸብና። ሂዚ እውን እንተኾነ እቶም ዘእስሩኒ በዓልቶም ኣይኮኑን። ብኢደ ዙር ብክርስቲያን ምዃኑ ፈልጦ እየ። ብኢደ ዙር። ሒዚ እንታይ ኢሎም እኔዉ ትማሊ፣ ብቕድሚ ትማሊ ደዊሉለይ ቆልዓ፣ ወይ ጠበቓ ክንገዝእ፣ ክገዝእ ዶ? ወይ 14,500 ኣትሕዙ ዝኾነ ስኾን ክሳዕ እዚ ኢሉና ዳኛ። ሒዚ ን15 ዘየካቲት ሒዚ ሓደ ሽዱሽተ ሸውዓተ መዓልቲ እያ ዝደታ ይመስለኒ። ቀርያታ ኣትሕዙ ኢሎምኒ፣ እንታይ እየ ዝገብሮ ኢሉኒ። እዚኣ ንምንታይ ተገብረ እዩ? ንኣይ ንምጭናቕ ዝተሰርሐ ስራሕ እዩ። እና ኣልሓምዱሊላህ፣ ሓደ ወገን፣ ጽቡቕ ክትበልዕ እንተደሊኻ፣ ከም ዝረኣይናዮ ክንበልዖ ኣምሲና እኒና፣ በሊዕና ኣለና። ገነት ከኣ እንተደሊኻ፣ ስኽ ኢልካ ከምዚኣ ኢልካ ትርከብ ኣይመስለንን። ክትፍተን ኣለካ። ኣነ እቲ ፈተናቱይ፣ በዛ ገዛ እጸልኣ እየ። ብኻሊእ ፈተና፣ ዝኾነ ሒዝን ክኣስሩኒ እንታይ ኮይነ ይስምዐንን። ዝኾነ ሸውዓተ ግዘን ክኣስሩኒ፣ ተራ ጣፍ ኮይኑ የደስተኒ ደኣ ነይሩ፣ የሐጉሰኒ ነይሩ። ኣልሓምዱሊላህ፣ ኣለኻ ኢደኩም ዓንተ ወግእና ሓዲረ ኣይፈልጥን። ኣላህ ከኣ ብገዛ ባዕዲ የልቅቐኒ ነይሩ። እና ኣልሓምዱሊላህ፣ እኒ ከምዚኣ ዝበለ ሽግር ኣለዎ። ኣይሃረሱለይን ንምህራስ። ብሽምግልና እውን ተጠይቐ እየ። ንቐደም እተጠየቅክዎ ብዙሕ ነገራት ኣሎ። ደለይካ ክንገብረልካ። ተመለስ ተባሂሉ ኣይኮነን። ሂዚ ኸዓ እስልምና ከይትግደፍ። እተርእየካ ጠይቐና ንስኻ ደሊኻዮ። ግን እስልምና ጓደኛ ርእየ እየ። ወይ ሰበይቲ እቱ እስላመይቲ እሞ ንኣኣ ይደእየ በለልና። እስልምናስ ሓቂ እዩ ኢልካ ኣይትመስክረልና፣ ምሽጥር እናውፃእኻ ኢኻ እኒኻ። ወይ ዓንቶ ዘሎናዮ ምስጢረ ካህናት፣ ምስጢረ ስላሴ፣ ምስጢረ ቁርባን እዩ። እዚ ምሽጥር እናውፅአልና እዩ። ኣልሓምዱሊላህ፣ እዚ ሽግራት እዚ ግን ኣሎ። ኣላህ ከዓ ባዕሉ እዩ ዝፈትሖ ዘሎ። እታ ከባድ ሽግር ግን እዚኣ እያ። እንድሕር ካብኣ ወሲኖማ፣ እዚ ንምውሳን እዮም ተዘጋጅዮም ዘለዉ ኢሎሞም፣ ንሕክምና ይደፍቂደ ወፂአ ነይረ። ንሕክምና እየ ዝኸድ ዘለኹ፣ ኣብኣ እንተለኹ ወስኑለይ ኢለዮም። ኣብዮምኒ። ሕዚ ግን እታ ምኽያደይ ግን ይፈልጡ ኣለዉ። ሎሚ የለን፣ ኣብዚ የለን፣ ንወስኖ እዩ። ሕዚ እንታይ ኢሎም ኢሎምስ፣ እቲ ቆልዓ ክብለኒ፣ እቶም ሰብኣይስ ብግዲ ኢኹም ኣባሪርኩም ኣውፂእኹሞም። ሞይቶም እዮም ክንደይ ዓመቶም ካብ ዝሞቱ። እምቦ፣ ነባርሮም ግን፣ ዝኾነ ኣይነኻእኽዎምን። እቶም ሰብኣይ ብፅቡቕ ፈታዊ እዮም ነይሮም። ኣይነኻእኽዎምን። ኣነ በለዚያ ንሶም ኣነ እኮ እየ ከይሰኒኹ፣ ንሶም ይከሰሱን። ካብ ቀደሙ ግን ኣይኮነን ተባሂሮም እዮም ኢሎምና እዮም። ንምንታይ እዩ? ናይ መልእኽቲ ስለ ዘለዎ። እቶም ኩሎም እቶም ዳኛታት ፈሊጦም እኒኦ ማለት እዩ፣ ሕዚ እቶም ብልዕሊኦም እኒአው። ኣነ ከዓ እስመ በተስፋ ሀደረ ስጋዬ፣ እታ ስጋና ብተስፋ እያ ትነብር ይብላ። እንድሕር ኣብቲ ላዕሊ በፂሐ ከዓን ተስፋ ኣለኒ ከዓ ብል። ንምንታይ? ሓደ ሙስሊም ግዝያዊ ዝኣተወ ኣሎ። ንሱ ከዓ ነይዒ ብሓደ ናይ ሎሚ 15፣ 16 ብዙሕ ንሰርሕ ነርና ኢና ብሓደ። እዚኣ ቁሩብ ተስፋ ኣለትኒ እምበር ብዙሕ እተሰራጨወ እዩ እኒሄ። ኣነ ግን ከውርዮ ኣይክእልን። ሕዚ ዝበልኳትኩም ዝቆልዓ፣ እዚ ጩቤ ክውዕን ደልየ እንተዘውሪ ነይረ፣ ኣነ ክቅድም፣ ኣነ ክቅድም ክሻመይኒ እየ። ሽዱሽተ ግዜ ብመኪና ተገጭየ እየ። እዚ ናይ ሎም 3 ዓመት ኣብዚኣ እኒሃ ዘይጠዓየት ኣብ ያህነት ተተርቲሩ ነይሩ። እቶም ዝገጨውና እንታይ እየ ዝብሎም? ኣይንፋለጥን ኣጋጣሚ እዩ ኮይንዎም እየ ዝብሎም። እናተፋለጥና እንተለና እንድሕሪ ፈልጦም እየ ኢለ፣ እንድሕሪ ናብ ክሲ ኣትየ ሽግር ክፈጠር እዩ። ኣይፈልጦምን እንተ ዕሪደ ግን፣ እሁ፣ ንሕና ወንጀል ኣቲና ነርና። ተቕርየና እዩ ድማ፣ ንሳቶም እውን የለስልስዎ። እዚ እንታይ እዩ? ሲስተም እዩ። እንታይ ይብል? ኣብ ዒሳ ወይ ኢየሱስ ክርስቶስ፣ ክልእኽ ለእመ ሖርክሙ ሀገረ ባዕድ ኢትኩኑ ከማክሙ ኩኑ ከማሆሙ ወከመ ሀገረ ምድሮሙ። ናብ ሓደ ዳዕዋ ክትከዱ ስኢ ካብቲ ህዝቢ ጠባይ ንቀደም ከይዱ ቀስ ብቐስ ድሓር ተእምንዎ ይብለካ። ሕዚ እቲ ኣነ ከዓ ተቓዳድመ እዚ ከይርካ ነዚ ኢለ ይፈልጥ ንኩለይ ክገጩኒ ፈሊጦም ከም ዝገጩኒ ሰብ እውን ይፈልጥ፣ ኣነ እውን ይፈልጥ። ኣይ ተውሳኹ እንተይፈለጠ ዳ ኣይኮነን እየ ዝብሎ። ከይደ ይፈለጥካ ባዕለ እየ ናብ ሓኪም ዝኸይድ። እና ኣልሓምዱሊላህ ፈተናታት ኣሎ። እቲ ፈተና ከዓ ባዕሉ የቕርበና፣ ባዕሉ የብርዶ ኢና ንብል። ብጣዕሚ ነመስግን ኣቶ መሓመድ ኑር ገብረ ኣረጋዊ። እዚ ብሕፅር ዝበለ ዘጋጠመኩም ድሕሪ እስልምና እዩ። ኩሎም ኣንብያ፣ ኩሎም ነቢያት ድማ ዓበይቲ ፈተናታት እንዳሓለፉ ዝመፁ እዮም። ከም መፅሓፍ ቅዱስ እውን ከም ዝጠቕሶ ዮሃንስ ክሳብ ክሳዱ ተቖሪፁ ነቲ ሓወቦኡ ክምርዓዋ ዝደለየ ገዝሚ ተዋሂቡ እዩ። ከምዚታት እውን ኣሎ። ናይ ቀደም ህዝቢ እውን ነይሮም። ኣብ ክልተ ብመጋዝ ገይሮም ኣብ ክልተ ዝቆረፅዎም ብዙሕ ህዝብታት ሓሊፎም። ኩሉ ግዜ ሓቂ እንድሕር ሒዝካ ሓቂ መሪር ስለ ዝኾነ ብዙሕ ሽግር እንዳሓለፍካ እንዳ ይጋጠመካን እዩ። እዚ ኩሉ ሽግራት ከዓኒ፣ ብሰብሪ ጥራሕ ክትሓልፎ። ኩሉ ግዜ ሰብሪ እንተ ደኣ ጌርካ ኣላህ ስብሓን ወተዓላ ከዓኒ ነቲ ዝመፅእ ግዜኻ ከዓ ዕዉት ይገብረካ በቲ ሰብሪ ዝገበርካዮ። ወበሽር ሳቢሪና ይብል ኣላህ ስብሓን ወተዓላ፣ እቶም ሰብሪ ዝገበሩ በሽሮም ብጀና። ስለዚ፣ ንሕና እውን ነቲ ጉዳይኩም ኣላህ ስብሓን ወተዓላ ክሕወሶን ባዕሉ ከምቲ ኣላህ ስብሓን ወተዓላ ዝመራሓኩም ናብ እስልምና ሽግርኩም እውን ኣላህ ስብሓን ወተዓላ ባዕሉ ተኻፋላይ ኮይኑ ኣብ ኢዱ ስለ ዝኾነ ዝኾነ ነገር ክፈትሓልኩም ንትምነይ። በዚ ብጣዕሚ ነመስግነካ፣ ክሳብ ሕጂ ነመስግነኩም። ግዜኹም ኣጥፊእኩም ኣብዚ ጉዳይኩምን ብዛዕባ ብዙሕ ነገር ተማይጥናሉ ጉዳያት፣ ዕድል ምሃብኩም ብጣዕሚ ነመስግነኩም። ክቡራት፣ እንሻኣላህ ናይ ሎሚ መዓልቲ ናይ ኣቶ መሓመድ ኑር ገብረ ኣረጋዊ ደስታ በዚ ወዲእና ኣለና። ሰላም ዓለይኩም ወረሕመቱላሂ ወበረካቱ። ሬድዮ ብርሃን፣ ሬድዮ ብርሃን፣ ሬድዮ፣ ሬድዮ ብርሃን ብኢንተርኔት ዝመሓላለፍ ነፃ ናይ ሬድዮ ፈነወ እዩ። ሬድዮ ብርሃን ንመጀመርታ ግዜ ብትግርኛ ዝመሓላለፍ እስላማዊ ሬድዮ እዩ።